ግሪክ ብዝተፈጸመ ግብረ ሽበራዊ መጥቃዕቲ ብውሕዱ 20 ሰባት ክሞቱ እንከለዉ፣ ካልኦት 52 ሰባት ከም ዝቖሰሉ ሚኒስትሪ ጥዕና እታ ሃገር ሓቢሩ ኣሎ። ሓዳር ዘይብላ ጓል ኣንስተይቲ ሚዝረብል እያ። መን እዩ ከምኡ ኢሉ? መን እዩ ከምኡ ኢሉ? ሓዳር ዘይብላ ጓል ኣንስተይቲ ሚዝረብል እያ ዝብልሲ ኣበይ መጽሓፍ ቅዱስ እዩ ተጻሒፉ? እዚ ንምንታይ እዩ? ኣብቲ ሶሳይቲ ተራ ምእንቲ ከይህልወና። ሰላም ሰላም ዝኸበርኩም ተኸታተልቲ ናይዚ ሜድያ፣ ደሕና ዲኹም? ከመይ ትጸንሑ? ቅዱስ እየ ተመሊሰ መጺአ እኒአኹ። ሎማዓንቲ ዘለኹም ካብ ዝመጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሎ ቪድዮታት እኒሁ። ሓድሽ ቤተሰብ ኣለኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዝተስመችኩም ላይክ ላገበርኩም ጀምሩ። ዓት እስኪ ንኽላ ቪድዮና እስኪ ኣሕዋት ከም መጀመሪ ቪድዮና ክትኾን እስኪ ብዛ ዘለላ እስኪ ሓንቲ ዝተቆረጸት ፊልም እያ። እስኪ ሪናያ ንመለስ። እንታይ እዩ ዝብል እዩ እዚ? ማይ ዶግ። ማይ ዶግ። ማይ ዶግ ማለት እንታይ ማለት እዩ? ናተይ ከልበ። ጽብቕቲ። ኣሃ፣ ኣነስ ከልቢ እየ ዝኸውን ዘለኹ። ቤበይ፣ ናተይ ከልበይ ማለት እኮ እሙን ማለት እዩ። ከልቢ ምሽ እሙን? ምሽ? ያ ቤቢ። ኣይ ራኪ። ብላክ ሜን። ኣይ ራኪ። እስኪ ትእዳው ክርእኒ እንታይ ደልዎ ብላክቦርድ እዮም ሰዲዶምለይ ኣንቲ። እንታይ ድበልዎ ጽሕፈት ለቓሊቖም እዮም ሰዲዶም ክደቀይ። ማይ ዳግ። እንታይ ይብል ኣሎ እዚ? ሶሪ፣ እዚ ብታቶ ገይሮም እዮም ወቂጦምኒ። ጽሒፎምለይ ኣይኮነን። እንታይ ይብል ኣሎ? I love you ማማ። እንታይ ማለት እዩ? ኣደ የፍቅረኪ። ዋ፣ ኣደ ኣኺልክስ ነዴኺ ናፊቕኪ? ኣበይ ደኣ ኔርኪ እዚ ኩሉ 20 ገለን ዓመት ደኣ ኣበይ ኔርኪ ጓለይ? ኣበይ ኔርኪ 27 ዓመት? ማይ ላቭ፣ ማይ ላቭ፣ እዚኣ ጽብቕቲ። እንታይ እያ ትብል? እዚኣ ኸዓ ሓደ ቻይናዊ ወቂጥኒ። ወተጫዊቶምልክ እንድዮም ግዲ የብልክን። ዓለም ተኣኪባ እያ ተጫዊታትልኪ። እወ፣ ኣነ ዛታ ወይ ዶ ክብል ማይ ላቭ፣ ሰብ እንታይ ኾንካ? እ? በጃኻ፣ ኣውያት ኣይተምጽእ ማይ ላቭ፣ ኣነ ኸማ ወይ ጉድ ታቶ ያ። እሺ፣ እስኪ እዚ ኸዓ ብዙሓት ሓራሙ ጀርመን ኣትየን ምስ ሰምዐ ጀርመናዊ ሕቡሽ። ሕቡሽ ያ፣ ጀርመን፣ ና ጀርመን ሓቁ ዲኻ? ና ጀርመን ክንዲ ዝኣክል ህርፋን እኒአኩም። ወይ ናይ ጀርመን እስኪ ሓቂ ተኾይና ሓሳብኩም ኮመንት ግለጹ። ኣብዚ ኸዓ ሰኽራማት ክትጽዕን ከለኻ ቢላይክ። ቤበይ፣ እሞ ሆቴል ንሓዝ ዶ? ነይ፣ ብቻኻ። ኣብዚ ንጀምሮ ሕማቕ ኣለኹ ኣነ። ድሮዞ። ድሮዞ። ሓወይ፣ ምሳኻ ኣይኮናን። ዋ። ኸላስ፣ ስራሖም ስራሖም። ኣጀምረልና ባነ በገስ። ኡፍ፣ ሕማቕ ኣለኹ ኣነ። ወይ በቃ ደሓን ዘይተወርድ። ወይ ጉድ። እሺ። ጽቡቕ ኣለኽን ሰብኡት ናብ ዓዲ ኣቐሚጠ። ንዕናይ ምሳይ ማላኣኪ መቐለ ሽኮር ከዛውረኪ። ከዛውረካ። ሕቡሽ ኮመንተይ ሕመይ። እሺ፣ ንቐጽል። ክንደይ ዋግኡ? 300 ቅርሺ። ወርቂ እኳ ክንድኡ ኣይክንድኡን እዩ። ኣብ ትግራይስ በለስ ወርቂ እዩ። ኦኬ። ጀነራል ምግበይ ከይሰምዖ። ጠቅ ጠቅ። እሺ፣ ንቐጽል። ያዴቱ፣ የኣርሽ ሓፍተይ፣ ማራ ከም ድሕብየኪ ትግጥም ዶ? እወ፣ ግጥም። ኣደይ መዓረይ፣ እንቋዕ ንዓኺ ዝተሰርገኹኺ። እዋ፣ ኣነ ኸኣ እንተዘይትስርግየኒ ነይርካ፣ ሃንግ ኣብ መእደኹኻ ነይረ። ኣቲ ክንደይ ክኸፍእ እቲ መልሓስኪ ጓለይ፣ ውይ። እወ ኖ፣ ኣነ እኮ ማራ እየ ዝሕብየካ። ንዓኻ ግን ኣበይ ይርድኣካ? ኣቲ ስቕ ኢልኪ እንዶ ቡና ጭርምና፣ ውኻላም ክትፈትው ኣርሱ ኸኣ። ኬሮ ከላም፣ ኬሮ። ተዘይተሸብዐንስ እንተመርዓኻኒ ዶ ነይርካ? ኬር፣ ዋ፣ ኣቲ ኸመይ ድየ ድጽለለልኪ ነይረ? እሞ ፌስ ክትእድየኒ ስለ ዘይደለኻ ኢኻ ትኸተኒ ነይርካ ማለት እዩ። ኣንቲ ናይ ከብደይ ዲኺ ክትቀድሕኒ ደሊኺ ስቕ ኢልኪ እንዳ ጭርምና? ያ ወደአና፣ ዘይምሕከይ ይኾነና ኢለ። ወይ ጉድ። ብኣራዳ ቋንቋ እዩ ዝዘዋግዑ ዘለዉ። ዘይትሰምዑ ሰባት ትህልዉ ኢኹም፣ ሜይቢ። ናጽ እስኪ። ኣብ ብዙሕ ግዜ ኣነ ንስኽን ተረኣኢና ኣለና። ኩሉ ግዜ ሲ እደልየኪ ነይረ፣ ኣብ ልበይ ኣቲኺ። ብብዙሕ ነገራት ከኒ ይሓስብ፣ በቃ ድቃስ ዘይብለይ። ወላ ርእየኪ ሲ ከምዚ ምሻሎ። ኣብ ህይወተይ ዝስምዓኒ ነገራት ብዙሕ ነገራት ኣሎ። ክርእየኪ ከለኹ ሲ ከም ገለ ዝኾነ ኣሎ። ግን ነዛ ሰብ እዚኣ ሲ ኣበይ ክረኽባ እየ? ወይ ከ እንታይ ክብላ እየ ኢለ ዝሓስበሉ ዝሳቐየሉ ብዙሕ ነገር እዩ ነይሩ። That's why ኣነ I don't know ሎማዓንቲ ግዜኣን ሰዓታን ኣኺላ ሎሚ ኣነ ንስኽን ተራኺብና ማለት እዩ። ሎማዓንቲ ከኒ ናይ መወዳእታ መዓልትና ክትከውን እዚ ድሌት ናተይ እዩ ማለት እዩ። ካብቲ ተሳቐኽዎ ወይ ከ ካብቲ ዝሓለፍኮሲ ክትኣምን ሰሪዙ። ወይ ከ ክትኣምን ዘይኮነሲ ክርዳኣኪ እየ ዝደሊ ማለት እዩ። ካሊእ ማለት ከረዳእኪ እስኺ በቃ ፍጥረት ናይ ኩሉ ዓለም ኢኺ። ንኩለን ብዙሓት ደቂ ኣንስትዮ ኣብ ምድሪ ዓለም ተፈጢረን እዮም። ሓደ ጓል ኣንስተይቲ ንዓ ወይ ከ ንዕኡ ኢሉ ዝፍጠር ማለት እዩ። እስኺ ከኒ ንዓይ ክተፈጠርኪ ኮይኑ ይስማዕ ንዓይ ከም ጠጠማ ዓንዱ። ብዙሕ ደላይኺ፣ ብዙሕ ኣፍቃሪኺ፣ ብዙሕ ንዓኺ ዝደለኪ፣ ግን ካብቶም ብዙሓት ከኒ ኣነ ወሳዲኺ ወይ ከ ኣነ ተመናይኺ ናተይ ምዃንኪ ሲ ልበይ ከምኡ እዩ ዝብለኒ። እዚ ኸ ትዕድልቲ ናይ እግዚኣብሔር ኢለ ዝኣምን ማለት እዩ። ንስኺ ማለት ኣነ ማለት እየ ብዝኾነ ነገር ማለት እዩ። ካርማና ማለት ሲ ናይ ህይወተይ በቃ ኣብ ህይወተይ ሲ ዓቢ ገዛ ሲ ክሰርሖ ነዊሕ ግዜን ቦታን እዩ ዝወዘልካ ንክትነጥቆ ንክትነብረሉ ማለት እዩ። ንስኺ ኸ መንደቕ ናይ ህይወተይ ናይ ልበይ ኢኺ። ኣብ ቅድሚ ኣምላኽ ቃላት ክሓፅረኒ ንዓ ገልፀኪ ይክእልኒ መግለፂ ከማን የብለይ። ናይ መወዳእታ ኢኺ። ካድሮ ማለት በቃ ክትነብሪ። ወይ ጉድ ወይ ዕንዱ። እሺ የስምረልካ እንታይ ዶ ንብል ኢና ንሕና። እስኪ እዚ ከዓ ሰንበት ሰዓት 12። 5 minutes later. ሰዓት 12። ኣይ ሶሻል ሚድያ ጨምላቕ እንዲ። እስኪ እዚ ከዓ ኣሰይ ጅብዕቲ። መን እዩ ስምኺ? ማሪዛ። ግርም። እስኪ ከመይ ተወዳዲርኺ? ከመይ ተዘጋጅኺ ነርኪ? እንተወዳደርክዎ በቃ ኣነ ሓሳበይ ኣንደኛ ክወፅእ ሓሳበይ ማለት እዩ። በቃ ካብ ኩላቶም ጎይስ ቀዳመይቲ ክወፅእ እየ ሓሳበይ ነይሩ። በቃ ኣብኡ ዘይኮነስ መፂት ኣብኡ ተዘሪረ እየ ነይረ። በቃ ጉያ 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 በቃ ኣነ እና ማሚና ጎይና በቃ እቲ ጉያ ብጣዕሚ ሓያል ጉያ እዩ ነይሩ። እሺ። በቃ ክልተ በቃ ናጎይና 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 በቃ ኣነ ድሕሪት ቀድማ ቀዲማትኒ ማሚ ሓዝኒ ኢድነው በቃ ብጣዕሚ ደኺምኒ እዩ ነይሩ። ኣይተዳለኽን ዲኺ ነርኪ? ተዳልየ ነይራ ግን ስለቱ ሓሙሽተ ስለ ዝኾነ ብጣዕሚ ደኺምና ነይሩ። ግርም፣ ፊት ለፊት ትኾኑ ማለት እያ። እዋ፣ እስኪ ኣይተዳለኽን ነርኪ ብደንብ ኣብ ገዛኺ ትሬኒንግ ኣይገበርኽን? ዋ፣ ገይረ ነይራ ግን እቲ ጉያ ሓይሉ ነገር በቃ። ማሚ ዶ ቀዲማ እስኺ? ዋ፣ ክልቴና ቀጠር ገማዕረ ኢና ነርና። ዋይ፣ ቀደመትክን? ቀደመትኒ። መበል ክንደይ ክወፅእ ኢልኪ ትሓስቢ? ወይ ካብ ሳልሳይ በቃ ኣይሓልፍን። ኣይትሓልፍን። ማማ ራብዓይ እስኺ ሳልሳይ። እዋ። ወይ ጉድ ናይ ቆልዓ በቃ በቃ ኢላ ኣፅያታ። እሺ፣ ንቐፅል እስካብ ሓንቲ ቪድዮና እስኪ ውስኻ ዲኑ ንወዲ ዘሩ ረኺባቶ ኣላ። ዋው ይብለና። ሒምና ሙቐት ብጣዕሚ ሕማቕ ኣሎ። ሶ እንዲያሞ ጋይስ ኣብዚ ኮሎ ተጣፊእና ፀኒሕና፣ ሕጂ ግን ተረኺበ ኣለኹ ኣነ። እርኢ ኣለኹ እቲ ሰብ። ሶ ከርእየኩም እየ፣ ቀስ ኢልና ክንከርዮ ኢና፣ ክነሰንብዶ ኢና። እንዲያሞ ባይ ዘበይ ንሃለ ኣብዚ ቅድሚ ይርኢ ኣለኹ። ትርእይዎ ትህልዉ ትኾኑ ኣብዚ ንሃለዉ ንኸይድ ከነሰንብዶም ኢና። ኪዱ። ዲኑ ኣኺ። እሺ፣ እስኪ ኣሕዋት ናይ ዲኑ ቪድዮ ከም ትሪኦኹም ዝመስል ንቐፅል እስኪ። ሓበሻ ረኺብናዮ ዘለና ሽግር። እዚ ኣብ ዓራት ጣዕጣዕ ኣቢልኩም ናይ 5 ደቂቕ ኣይትውረዱ። ቅድሚ እቲ ጉዳይ ምጅማሩ ቀስ ብቐስ። ገጹ ረእይዎ፣ እንታይ እዮም ሲልዎ? ቀስ ንዓስከ ተመርጻ ስራሕኺ ኺዲ ባቡር ከይትገድፈኪ። በስመ ኣብ። ወላ እቲ ትግርኛ እኳ እዩ በቃ ጽን ኢልካ ክሰምዖ ዘይምስጠካ በቃ ካራተ። ዋ። ከምዚ ሚሳይል በቃ ዱብ ተብሎ። ካልኣይ ነገር ከኣስ ኣብ ዓራት ሴክስ ክትገብሩ ከለኹም ሓበሻስ ልቺ ምጥፋእ ተሪፉ እዩ፣ ልቺ ወልዕ፣ ዋ፣ ዋ። ኣርኪብክ ናይ ብሓቂ ምሽ ናይ ልቺ ክንደይ ድዩ በፂሑ ዘሎ? ዋታ ኣነ ዘንደገደለኽን ትቕልዳ ኢኽን ምሽ? ኣኺልክ እንዲ በቃ ብዓራት፣ ኣብታ ዓራት ክትመጻ ከለኻስ ቀስ ኢልካ ምጽያ። እንታይ ብሓንሳብ ከለኻ ዳ ቀስ ኢልካ ትመጻ? ዳፋ እምበር ትኣቱ። ብሓንሳብ እንዲኻ ዘለኻ። እንታይ ብሓንሳብ ከለኻ ናበይ ቀስ ኢልካ ክትመጽእ? ወይስ ደገ ወጺኻ ኢኻ ከም ብሓድሽ ሳፕራይዝ ክትገብራ ቀስ ኢልካ ክትመጽእ? ሳክት እዩ በቃ፣ እዚ ትምህርቲ ናትክና ወላ ሓደ ኢድ ይርድአኒ። ወላ ጽን ኢልካ ክሰምዖ ተደለኻስ፣ ቧ። ቀስ ኢልካ እተላ ኣብቲ ጉዳይ እያ ትለካ ኣላ። ቀልጢፍካ ኣይትእተ፣ ቀልጢፍካ ህሩግ ኣይትበል። ቀስ ኢልካ እተ፣ ተረጋጊዕኻ። ኣብቲ ወዲእኻ ናብዚ እንታይ ኣለካ ኣላ። ወይ ጉድ፣ ሓበሻ ረኸብና ጉድ። እሺ፣ ንቐጽል እስኪ ብስኻ ናይ ሎግቢባ ደስ ደስ ባለ ቪድዮ ናይ ሓደ ክልተ ስክሪን ኣይንመለስ። ኮንትሮል ክትገብርዎ ኣይትሕሰቡ፣ ምርጫና ክቡር ለ፣ ናብ ድላየን ይኺዳ፣ ግደፍወ። ዋ፣ ኮንትሮል ክትገብርዎ ኣይትኽእሉን ኢኹም። ኮንትሮል ክትገብርዋ ትኽእሉ ሓንቲ ነገር ተዳሃልያ፣ ዩር ማይንድ፣ ስምዒትኩም፣ ኣእምሮኹም ጥራይ ተቖጻጸሩ። ንዕን ክትቆጻጸርወን ሓኾት ኣይትበሉ። ኣነ ንሓንቲ ሸውሃት ልቢ ናብዝን ናብትን ከይትኸይድ ቆጻጸራ እየ ዝብል ተዳሃልዩ፣ ኣብኡ ተቖጺሩ ክተርፍ እዩ፣ ቆጸራ ዋዒ። ካልእ፣ እዚ ናይ ስቶሪ ጉዳይ ከዓ ከለኹ ኣቐብል ከብለኩም። ምሻሎ ዘን ተቐላሊዐን ገለገለ ምሻሎ ቁሩብ፣ ምሻሎ እዚታት ገለ እንዳተራእያ ኣብ ስቶሪ ዝሰቕላ ገለ ማለት እዩ። ፖስት ዘይብላ። ስለምንታይ ከምኡ ስእሊ ፖስት ዘይብላ? ደሓን ምኽንያት ኣለዎ እንዲ ስሉ ግደፎ። ስቶሪ መስቀል እየ ምኽንያት ግን ምኽንያት ኣለዎ። They are very smart. ጊፍትድ እየን። ሓያላት እየን፣ በላሕቲ እየን። ተጠንቀቑ። ኣነ ነግረኩም ኣለኹ። ስልኩም የማን ጸጋም ኣይትበሉ። እዚ ኣይድያ እዚ ነቶም ሰብ ሓዳር ሕጂ እውን ኣይምልከተኩም እዩ። እዚ ነቶም ኣብ ናይ ፍቕሪ ህልወሳ ኣብ ዓርኪ ዓርኪ ዘለዉ እዩ ዝምልከት። Yes, sir. ኣዴኻ ዋላ ተደለየት ጥዕና ክትበካ ኣይትኽእል እያ። ዋላ ተደለየት። ሶ ጥዕናኻ ክትሕሉ ባዕልኻ ክትግደድ ኢኻ። ብልክዕ። ሓቂ እዩ፣ ሓቂ እዩ። ከይደ ጸኒሐ እኳ ኣይትርእይኒ፣ በቃ ብጀካኹም ከድሕነኩም ዝኽእል ሰብ የለን። እዚኣ ነገር ብጣዕሚ እየ ዝፈትዋ፣ ኩሉ ግዜ እደጋግመሎም። ሓቂ እዩ። Thank you። ጽቡቅ ጌርኪ ገሊጽክዮ ብዘይ ቀልዓለም። ብጀካኹም ከድሕነኩም ዝኽእል ሰብ የለን ኣብዛ ዓለም። ኩሉ ግዜ እዚኣ እደጋግመሎም። ኣነ ካብ ምንታይ ንነብሰይ ኣድሒነያ ባዕለይ ስለ ዝፈልጦ ማለት እዩ። ብሕጽር ዝበለሲ፣ መርከብ ምስ ተሰርሐትሲ ኣብ ፖርት፣ ኣብቲ ወደብ ኮፍ ምስ በለት ውሕስቲ እያ። እቲ ቃልሲ፣ እቲ ውግእ መዓስ እዩ ዝጅምር? ኣብቲ ውቅያኖስ ምስ ኣተወት እዩ። ሕጂ ኣብቲ ወደብ እኮ ኮፍ መበልና ኩሉ ግዜ፣ ግን ንወደብ ኣይኮነት ተሰሪሓ፣ እሳ ኣብቲ ውቅያኖስ ምስቲ ማዕበል ክትንገላታዕ እያ ተሰሪሓ። ያ። ንሕና ኸኣ ኣብዚ ምድሪ ዘለና ምስቲ ህይወት ቻሌንጅ ፌስ ንኽንገብር ኢና ዘለና። መን እዩ ከምኡ ገይርዎ፣ ብኸመይ ከምኡ ኮይኑ ኣየገድስን እዩ። ኣብኡ ክሪቲሳይዝ ገለ ምግባር ኣየድልየን እዩ። ጥራይ ንዕኡ ምቅላስ ጥራይ። ያ። ኣብዚኣ ኸኣ ወላ ሓደ ከልዕለካ ዝኽእል የለን ብጀካኻ ማለት እዩ፣ ባዕልኻ። ዋላ ተደለዩ። ዋላ እንተደለዩ እኳ እዩ ዝከኣል፣ ኣይከኣልን። ኣይከኣልን። ጅምሮ እንታይ ይብልሲ? እዋ። ቅርጽምካ ንምዕባይስ ባዕልኻ ኢኻ ፑሽ ኣፕ ክትገብር ዘለካ። ትኽክል። ካልእ ሰብ ፑሽ ኣፕ ክገብረልካ ኣይክእልን። ኣይክእልን እዩ፣ ፍጹም። ያ፣ ያ። ሓቂ፣ ሓቂ፣ ሓቂ። እሱ ስለ ዝኾነ። እዋ። ያ። ናይ ትማሊ ኣብ ትኽክል። እስኪ ኣሕዋት ናይ ሎግቢባ ቪድዮ ከምቲ ዝሪኦኹሞ ዝመስል፣ እስኪ እዚ ኸዓ ኣብ ቤተ ክርስቲያን ዝተፈጸመ መጥቃዕቲ ይብለና ኣሎ። እስኪ እታ ቪድዮ ርኢናያ ንመለስ። ትማሊ ኣብ ቤተ ክርስቲያን ዘጋጠመ ግብረ ሽበራዊ መጥቃዕቲ ዝምልከት እዩ። ትማሊ ሰንበት ኣብ ርእሰ ከተማ ሶርያ ኣብ እትርከብ ኦርቶዶክሳዊት ቤተ ክርስቲያን ግሪኽ ብዝተፈጸመ ግብረ ሽበራዊ መጥቃዕቲ ብውሕዱ 20 ሰባት ክሞቱ እንከለዉ፣ ካልኦት 52 ሰባት ከም ዝቖሰሉ ሚኒስትሪ ጥዕና እታ ሃገር ሓቢሩ ኣሎ። ነቲ መጥቃዕቲ ብቕጽበት ተሓታቲ ምዃኑ ዝተገልጸ እኳ እንተዘየለ፣ ሚኒስትሪ ውሽጣዊ ጉዳያት ሶርያ ንሲኤንኤን ኣብ ዝሓበሮ ሓበሬታ፣ እዚ መጥቃዕቲ ምስ ግብረ ሽበራዊ ትካል ዳዕሽ ዝተኣሳሰር ነብሰ ቅትለታዊ መጥቃዕቲ ከም ዝተፈጸመ እዩ ሓቢሩ ዘሎ። ኣሕዋት፣ እቲ ቪድዮ ከምቲ ዝሪኦኹሞ ዝመስል ብጣዕሚ ዘሕዝን ፍጻሜ እዩ። እዞም ኣሕዋትና መንግስተ ሰማያት የዋርሶም። እስኪ ሓሳብኩም ኮመንት ላገለጽኩም። ዮ ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ፣ እዚ ቻናል እዚ ሰብስክራይብ ምግባር ከይትርስዑ ኢኹም። እዚ ቪድዮ እዚ ዝመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።